ዘመናዊ ኩዕሶ እግሪ ካብ ቴክኒካዊ ብቕዓት ተጻወትቲ ንላዕሊ ታክቲካዊ ውሳነታት ኣሰልጠንቲ ዓወት ዘመዝግብሉ ውድድር ካብ ዝኸውን ጸኒሑ ኣሎ። ብቴክኒካዊ ብቕዓቶም ንጋንቶም ዓወት ዘምጽኡ ተጻወትቲ የለውን ዋላ እንተዘይተባህለ፣ ዓመት ሙሉእ ኣብ ዝግበር ውድድር ጋንታታትን በብኽልተ ዓመት ንዝመጹ ዝተፈላለዩ ኣህጉራውያን ውድድር ሃገራትን ግን ውሳነታት ኣሰልጠንቲ ኣፈላላይ ኣብ ዝፈጥርሉ ደረጃ በጺሕና ንርከብ። ነበር ኣሰልጣኒ ጋንታ ማንቸስተር ዩናይትድ ሰር ኣሌክስ ፈርጉሰን ሓደ እዋን ኣብ ዝገበሮ ቃለ መሕትት፣ ኣጥቃዕቲ ጸወታታት ስዒርካ ክትወጽእ ይሕግዙኻ፣ ተኸላኸልቲ ግን ዋንጫታት እዮም ዘምጽኡልካ ክብል ተዛሪቡ ነይሩ። እዚ ኣብ ምክልኻል ዝህሉ ጥንካረ ጋንታታት ካብ ብቕዓት ተጻወትቲ ንላዕሊ ንውሳነታትን መምርሕታትን ኣሰልጠንቲ ዝገልጽ ቦታ እዩ። ጋንታታት ኣብ ቅድሚት ዘለወን ጥንካረን ቴክኒካዊ ብቕዓት ተጻወተንን ኣብ ሓደ ጸወታ ዓወት ኣመዝጊበን ንኽወጻ ክሕግዘን ይኽእል እዩ። ኣብ ድሕሪት ዘሎ ጥንካረን ውሳነን ተኸላኸልቲ እንተ ደኣ ደኺሙ ግን ዓመት ሙሉእ ኣብ ዝቕጽሉ ውድድራት ዋንጫ ንኸምጽኣ ክጽገማ ዘገድድ እዩ። ኣብዚ እዋን ገለ ኣሰልጠንቲ ኣብ ልዕሊ ተጻራሪ ጋንታ ብዝፍኖ ምሉእ መጥቃዕቲ ዓወት ምምዝጋብ ምርጫኦም ክገብሩ ከለዉ፣ ገለ ኸኣ ንመጋጥምትኻ ቦታ ከይፈጠርካ ኣብ ጌጋታቱ ዝተመርኮሰ ዓወት እዩ ወሳኒ ይብሉ። ሎሚ ፖርቹጋላዊ ጆዜ ሞሪንዮ ኣርእስቲ ትንታነና ጌርና መሪጽናዮ ኣለና። ኣብ ዓለም ዘለዉ ብሉጻት ኣሰልጠንቲ ንኩዕሶ እግሪ ተጻወትቲ ኮይኖም ዝተላለዩን ንዓመታት ብዝተማሃርዎን ሞያ እዮም ኣብዚ እዋን ኣብ ወንበር ተቐየርቲ ኮይኖም ነቲ ስፖርት ዝመርሑ ዘለዉ። ኣብ ሊጋት ፖርቹጋል፣ እንግሊዝ፣ ጣልያንን ስፔንን ብዋንጫታት ዝተዓጀበ እዋን ዘሕለፈ ጆዜ ሞሪንዮ ግን ንድሕሪት ግልጽ ኢሉ ዝዝክሮ ታሪኽ ተጻዋታይነት ኩዕሶ እግሪ የብሉን። ንፖርቶ ተዓዋቲት ዋንጫ ቻምፒየንስ ሊግ ኣውሮፓ ድሕሪ ምግባሩ ኣርእስቲ ዜና ክኸውን ዝጀመረ ሞሪንዮ ናብ እንግሊዝ ከይዱ ንቼልሲ ድሕሪ 50 ዓመት ዋንጫታት ፕሪምየር ሊግ እንግሊዝ ኣከታቲላ ክትወስድ ድሕሪ ምሕጋዙ ኣብ 2007 ምስ ወናኒ እታ ጋንታ ሩስያዊ ሮማን ኣብራሞቪች ዝፈጠሮ ምውጣጥ ካብታ ጋንታ ወጺኡ ንኢጣልያዊት ጋንታ ኢንተር ሚላን ክመርሕ መገዲ ከፊትሉ። ኣብ ኢንተር ሚላን ንዋንጫታት ሴሪኣን ቻምፒየንስ ሊግን ሓዊሱ ኣብ ኩለን ዝተወዳደረለን ጸወታታት ድሕሪ ምንጋሱ ናብ ስፔን ኣቕኒዑ ንዓባይ ጋንታ ሪያል ማድሪድ ድሕሪ ምቕባሉ ግን ሞሪንዮ ቀዲሙ ዝነበረ ክብሩ እናነከየን ኣብ ኩዕሶ እግሪ ዝሰርሖ ታሪኽ ጸረ ኩዕሶ ብዝኾነ ቅዲ ዘምጽኦ እዩ ብዝብል ክውቀስን ጀመረ። ብፍላይ ባርሴሎና ብ2011 ብፔፕ ጓርዲዮላ እናተመርሐት ኣብ ታሪኽ እታ ዝበለጸት ጋንታ ኣብ ዝተባህለትሉ ዓመት ብሞሪንዮ ትምራሕ ዝነበረት ሪያል ማድሪድ ብናይ ባዕላ ቅዲ ኣብ ክንዲ ምጽዋት ንባርሳ ጸወታኣ ክተበላሹን ንከዋኽብቲ ባርሴሎና ዕላማ ዝገበሩ ከበድቲ ጥፍኣታት ካብ ምስራሕ ሓሊፉ ሳዕሪ ሳንቲያጎ ቤርናቢው ክሳብ ዝነውሕ ብኣግባቡ ከይተዓጸደ መዓልቱ ንክሓልፍን ባርሴሎና እቲ ብኔዘርላንዳዊ ዮሃን ክራይፍ ዝጀመረቶ ጸወታ ቲኪ ታካ ኣብ ሜዳ ንምትግባር ንክትጽገምን ኮነ ተባሂሉ ዝተገበረ ውሳነ ምንባሩ ሞሪንዮን ጋንትኡን ብብዙሓት ክኹነኑ ኣገዲዱ እዩ። ቅዲ ጸወታ ሞሪንዮ እንታይ እዩ? ጆዜ ሞሪንዮ ኣብ ሓደ ጸወታ ብወገን እቲ ተዓዋታይ ጋንታ ኮይነ ክዛዝም ይሕግዙኒ እዮም ዝብሎም ዝተፈላለዩ መገድታት ኣለውዎ። ቀዳማይ መገዲ ዓወት ጆዜ ሞሪንዮ ኣብ ሓደ ጸወታ ዓወት ሒዛ ትወጽእ ጋንታ እቲ ዝወሓደ ጌጋታት ትፍጽም እያ ዝብል እዩ። ኩዕሶ እግሪ ንመጋጥምቱ ጌጋታት ከፈጽም ዓቕሚ ንዘለዎ ጋንታ እያ ትድግፍ ዝብል ካልኣይ መገዲ ሞሪንዮ እዩ። ኣብ ሜዳኻን ኣብ ሜዳ መጋጥምትኻን ክትጻወት ኣብ ዘገድድ ውድድር ኩዕሶ እግሪ ሞሪንዮ ካብ ሜድኡ ወጻኢ ንዝገብሮም ጸወታታት ፍሉይ ትኹረት ይህብ። ኣብ ናይ መጋጥምትኻ ፍርቂ ከይድካ ካብ ምዕብላል ኣብ ጥቓ ልዳትካ ኮይንካ ጌጋ ክሳብ ዝሰርሑ ክትጽበዮም ኣለካ ይብል ሳልሳይ ሕጊ ሞሪንዮ። ካብ ጌጋ ተጻራሪ ጋንታ ዘይርሕቕ ቅዲ ኣጸዋውታ ሞሪንዮ ኣብ ራብዓይ ውሳንኡ ብዙሕ ኩዕሶ ትሕዝ ጋንታ ብዙሕ ጌጋ ናይ ምፍጻም ዝለዓለ ዕድል ኣለዋ ብዝብል ንመጋጥምቱ ብዙሕ ሰዓት ኩዕሶ ክትኩብኩብ ይፈቅድ። ኩዕሶ ዝሕዝ ጋንታ ኣብ ውሽጡ ፍርሒ ክሓድሮ ይግደድ እዩ ዝብል ጆዜ፣ መጋጥምቱ ከኣ እታ ኩዕሶ ኣሕዲጉ ሸቶ ናይ ምቑጻር ዕድል ከም ዘለዎ ይትንትን። ብዙሓት ጋንታታት ሓጸርቲ ኳዕሳሱን ዓብላላይ ቅዲ ጸወታን ብምምራጽ ዋንጫታት ኣብ ዘመዝግባሉ ዘለዋ ኣብዚ እዋን፣ ጆዜ ሞሪንዮ ኣብ ማንቸስተር ዩናይትድ ዘሕለፎ እዋን መወዳእትኡ ዶ የመላኽትስ ሓዱሽ ቅዲ ጸወታ ሒዙ ንክመጽእ ዝሕብር ኣጋጣሚ ይኸውን ገና ዘይተመለሰ ሕቶ እዩ። ኣብዚ እዋን ካብ ዘለዉ ብሉጻት ተንተንቲ ኩዕሶ እግርን እሙናት ጋዜጠኛታትን ሓደ ዝኾነ ስፔናዊ ጌለም ባላገ፣ ጆዜ ሞሪንዮ ኣብ ዲጂታል ዘመን ዘሎ ናይ ኣናሎግ ኣሰልጣኒ ክብል ሞሪንዮ እዋኑ ዝሓለፎ ኣሰልጣኒ ከም ዝኾነ ይገልጽ። ጊለን ባላገ ማንቸስተር ዩናይትድ ንጆዜ ሞሪንዮ ድሕሪ ምስጓጎም ኣብ ቢቢሲ ስፖርት ኣብ ዘውጽኦ ጽሑፍ፣ ሞሪንዮ ነቲ ምስጓግ ከም ቀሊል ጉዳይ ከም ዘይወሰዶ፣ ንሓደ ሰዓትን ፈረቓን ኣብ መለማመዲ እታ ጋንታ ካሪንግተን ጸኒሑ ከብቅዕ ካብታ ከተማ ክወጽእ ከሎ ግን ጭሕሙ ላጻጽዩ መንእሰይን ሕጉስን መሲሉ እዩ ወጺኡ። እዚ ኸኣ ኣብ ሕሉፍ ምስኡ ዝሰርሑ ሰባት ንዝገልጽዎ ኣብ ቴሌቪዥንን ኣብ ገዝኡን ዝተፈላለየ ዓይነት ሰብ እዩ ንዝብል ሓሳብ መጠናኸሪ እዩ ይብል። ሞሪንዮ ምስ ቸልሲ ኮይኑ ብሉጽ እዋን ካብ ዘሕለፈሉ መጀመርታ 2000 ንደሓር ኩዕሶ እግሪ ብብዙሕ መገዲ ተለዊጡ እዩ። ኣብቲ እዋን ኣንጻር ቸልሲ ዕድል ክትፈጥር ምኽኣል ካብ ተኣምር ዝተፈለየ ነገር ኣይነበረን። ኣብዚ እዋን ግን በዓል ጆን ቴሪ፣ ፍራንክ ላምፓርድ፣ ሪካርዶ ካርቫልሆን ዴኮን ክትረክብ ኣይትኽእልን። ሞሪንዮ ኣብ ሳንቲያጎ ቤርናቢው ንክርስቲያኖ ሮናልዶ ሓዊሱ ዓበይቲ ተጻወትቲ ሪያል ማድሪድ ብዛዕባ ውሳነታቱ ጥርጣሮም ከልዕሉ ጀሚሮም ነይሮም እዮም። ንተጻወትቲ ዘለዎ ኣረኣእያ ኣብ ዘመሓየሸሉ ካልኣይ ዘበን ኣሰልጣንነት ቸልሲ እውን እንተኾነ ዝወጸሉ ኣገባብ ምስ ብዙሓት ተጻወትቱ ብዘይምስምዕማዕ ዝተሰነየ እዩ ነይሩ። ኣብ ማንቸስተር ዩናይትድ ዝተረፍዎ ፈተውቲ ውሑዳት ምዃኖም ካልእ ቅዲ ጆዜ ሕቶታት ክለዓልሉ ዘገደደ ኩነት እዩ። ብሉጻት ናይ ጆዜ ጋንታታት ዝተዓወታሉ ቅዲ ኣብ ናይ ባዕለን ሳጹን ፍጹም ቅላዕ ተጣቢቐን ነዊሕ ሰዓት ብምሕላፍ እዩ። እዘን ጋንታታት ንኽዕወታ ገለ ብሉጻት ውሳነታት ተጻወትቱ ኣድለይቲ ነይረን እየን። ዝተተኸሉ ኳዕሳሱ ቅላዕ መቕጻዕትን ኩርናዕን መሊስካ ምጥቃዕን ጋንታታት ጆዜ ዝፍለያሉ ባህሪ እዩ። ኩዕሶ እግሪ እዚ ዘመን ብቴክኒክ ንቕድሚት ተጓዒዙ ምህላው ፈተና ጆዜ ሞሪንዮ ከቢድ ክኸውን ገይርዎ ኣሎ። ተጻወትቲ ዝወለዶ እውን እንተኾኑ ንቕድሚት ብዝኸይድ ቅዲ ኣጸዋውታን ምጥቃዕ መሰረት ዝገበረ ታክቲክ እምበር መጋጥምቶም ንዝሰርሖም ጌጋታት እናተጸበዩ ብዙሕ ሰዓት ኣብ ናይ ባዕሎም ጎል ተሰፍዮም ንኽውዕሉ ንዘገድድ ቅዲ ጆዜ ዝመርጹ ኣይኮኑን። ገለ ኣሰልጠንቲ ጆዜ ሞሪንዮ ናይ ባዕሉ ጋንታ ኣብ ክንዲ ምህናጽ ምንቅስቓስ መጋጥምቱ ከጽንዕን ጌጋ ዝፍጽምሎም ቦታን ሰዓትን ክርዳእን ዘሕልፎ ግዜ ይበዝሕ ብምባል መንነት ጋንታታቱ ኣብ ምህናጽ ጸገም ከም ዘለዎ ይወቕሱ። ኩሎም ኣሰልጠንቲ ብዛዕባ ጆዜ ግን ሓደ ዝስማዕምዕሉ ብሉጽ ብቕዓት ኣሎ። ጆዜ ሞሪንዮ ንጸወታታት ብምርኣይ ዝርድኣሉን ንሕድሕድ ጉዳያት ዘርዚሩ ዘረድኣሉን ኩነታት ካብ መንጎ እቶም ብሉጻት ዝጥቀስ እዩ። ሞሪንዮ ኣብ ዝሰርሓለን ጋንታታት ምስኡ እናኸደ ምኽትል ኮይኑ ልዑል ሓገዝ ክገብረሉ ዝጸንሐ ወዲ ሃገሩ ሩይ ፋርያ ካብዚ ንደሓር ምሳኻ ክቕጽል ኣይደልን ኢሉ ኣብ መወዳእታ እቲ ዝሓለፈ ዓመተ ውድድር ተፈልይዎ እዩ። እዚ ኸኣ ጆዜ ሞሪንዮ ኣብ ቀረባ ዓመታት ንዘምጽኦ ጸገም ዘይምትእምማንን ኣብ ጋንታ ማንቸስተር ዩናይትድ ክነግስ ናይ ዝገበሮ መንፈስ ፍርሕን መርኣዪ ተገይሩ ክቐርብ ጸኒሑ እዩ። ንተጻወትቱ ከተባብዕን ኣብ ክንድኦም ክቃለስን ዝፍለጥ ጆዜ ሞሪንዮ ድሕሪ ሪያል ማድሪድ ግን ንተጻወትቱ ኣብ ቅድሚ ማዕኸናት ዜና ከይተረፈ ክወቅስ ምጅማሩ ጆዜ ቅዲ ኣጸዋውትኡ ግዜ ሓሊፍዎ እዩ ካብ ዝብል ነቐፌታ ብተወሳኺ ብሉጻት ባህርታቱ እውን ክኸስሮም ጀሚሩ ከም ዘሎ መመላኸቲ እዩ እናተባህለ ጸኒሑ እዩ። ሞሪንዮ ድሕሪ ሕጂ ኣብ ጋንታታት እዋኑ ዝሓለፎ ኣሰልጣኒ እዩ፣ ናብ ሃገራውያን ጋንታታት ገጹ ኣብ ዝበሃለሉ እዋን ጆዜ ግን ሃገራውያን ጋንታታት ንምሓዝ ዕድመይ ንእሽተይ እዩ፣ ገና ጋንታታት ከሰልጥን እየ ብምባል መሊሱ እዩ። ካብ ዋንጫ ዓለም ሩስያ ጀሚሩ ኣብ ጣብያታት ቴሌቪዥን እናቐረበ ትንታነ እናሃበ ዝርከብ ፖርቹጋላዊ ጆዜ ሞሪንዮ ብዛዕባ ጸወታታት ዘለዎ ኣረኣእያን ግጥማት ዝትንትነሉ ኣገባብን ግን ብብዙሓት ተፈታውነት እናረኸበሉ ይርከብ። ኣብዚ ንበይን ስፖርት ተንታኒ ኮይኑ ኣብ ገለ ጸወታታት እናመጸ ርእይትኡ ዝህበሉ ዘሎ እዋን ብዛዕባ ፍልስፍንኡ እውን መብርህታት ክህብ ጀሚሩ ኣሎ። ጆዜ ምክልኻል ጥራይ እዩ ዝፈልጥ ትብሉኒ። ቸልሲ ኣብ 2004 2005 ዓመተ ውድድር 95 ነጥብታት ተዋህሊላ ልዕሊ 100 ሸቶታት ኣቑጺራ ክትዛዝም ከላ ዘይተጥቅዓ ጋንታ ተትኸውን እዚ ኩሉ ነጥብን ሸቶን ካበይ ኣምጺእናዮ ይብል። ገለ ኣሰልጠንቲ ጽቡቕ ኩዕሶ ይጻወቱ እዮም እናበልኩም ተወድስዎም፣ ግን ዋንጫ ዝበሃል ጥዒሞም ኣይፈልጡን። ዋንጫ እምበር ጸወታ ኣይኮነን ቀዳምነት ክወሃቦ ዝግባእ ብምባል ንየርገን ክሎፕን ማውሪሲዮ ፖቼቲኖን መምስ ጋንታታቶም ዋንጫ ከይወሰዱ ከለዉ ልዑል ክብሪ ከም ዝረኸቡ ይወቅስ። ብዛዕባ ቀጻሊ ሓላፍነቱ ዝተሓተተ ጆዜ ሞሪንዮ ካብ ሕጂ ንደሓር ዝሕዛ ጋንታ እቶም ኣመራርሓ እንታይ ከም ዝደልዩ ርግጸኛ ከይኮንኩ ኣይቅበልን። ጸወታ ዲኹም ትደልዩ ዋላ ዋንጫ ብንጹር ንገሩኒ ኢለ እየ ዝቕበል ይብል። ጆዜ ሞሪንዮን ቅዲ ጸወትኡን ግዜ ሓሊፍዎም ድዩስ ሕጂ እውን ኣብ ዓበይቲ ጋንታታት ከስርሕ ዝኽእል ፍልስፍና ኣለዎ? ሓሳባትኩም ኣብ ሳጹን ርእይቶ ኣቐምጡልና። ሰብስክራይብ ብምግባር ትንታነታት ስፖርት፣ ስታር ኢንተርቴይንመንት፣ ፊልምታትን ሓደሽቲ ሙዚቃታትን ካብ ስታር ኢንተርቴይንመንት ተኸታተሉ።